ኣብ ውሽጢ ዝኒሄ ሰንፈላል ክንቃለስ ከለና ይርዳእኒ እዩ። ገለገሊኹም ትፅሕፉሉ እዮም። ዋእ፣ ንእከል እኮ ተቃለስቲ እንዲዮም፣ እንታይ ኢልካ ሽሞም ኣልዒልካዮም ዝብሉ ኣለዉ። ተዓሚትኩም ኣይተጭውጭው፣ ግዲ የብልኩምን። ኣነ እውን ትግራዋይ እንድየ። እተን ብተልእኾ ተመኪርና ብተግባር ዘረጋገፅናየን ከፅድፉና ዝነበሩ ሰባት ፈሊና ለሊና ህዝብና ሒዝና ተቃለስናዮም። ኣብ ውሽጢ ዝኒሄው ትዃናት እውን ትዃናት እዮም። ሕዚ ምንታይ ኢና ንቃወሞም ነቶም መራሕቲ? ኣነ ዝቃወሞም ኣብቲ ቃልሲ ኣብቲ መኸተ ኣይኮነን። እቲ መኸተ ሓቢርና ንምክቶ ኣለና። ኣብ ውሽጢ ዝኒሄ ትዃን ደምካ እናሰተየካ እናምንመነካ ዝኸድ እንተኾይኑ ዝመንመነ ሓይሊ ኢሚን ሲስተሙ ድኹም እዩ። እቲ ውሽጢ ጥንካረ ናይ ህዝቢ ትግራይ ታሪኻዊ ሓይልና ስረ ኣቦታትና እናበጣጠሱ ዝኸዱ ሕማቓት ከም ትዃን ደም ህዝቢ ደም ህዝቦም እንዳሰተዩ ዝኸዱ ሕማቓት ኣለውና። ኣብ ዓድዋ ዝኒሄ መሪሕነት ሓደ ምልክት እዩ። ኣብ ዞባ ማእኸል ዝኒሄ መሪሕነት ብጠቕላላ ሓደ ምልክት እዩ። ነዚኦም ንቃለሶም። ናይ ውሽጢ ሰተይቲ ደም ናይ ውሽጢ ወረርቲ እዮም። ናይ ውሽጢ ወራሪ ዘየሽነፍካ ናይ ደገ ወራሪ ምሽናፍ ኣይከኣልን። ናይ ውሽጢ ወራሪ ደምካ ሰትዩ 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 ምስ ምንመነካ ተራ ንፋስ መፅዩ ዘውድቐካ። ስለዚ ተራ ንፋስ ዘውድቆ ህዝቢ ከይኾን ህዝቢ ትግራይ ኣብ ውሽጢ ዝኒሄ ዘምንምነና ዘሎ ንቃለስ ክንብል ከለና እምቧእ ሃይለ እንታይ እዮም መለኻኽትኡ ቀይሩ ይብለካ። ከመይ ዝበለ ዕውር ክኾን ከሎ እዩ በተሓሳስባ? ከመይ ዝበለ ፀማም ክኾን ከሎ እዩ በተሓሳስባ? ናይ ሕልና ስንክልና ፀገም እዩ። ሕልና ክስንከል ከሎ እዩ ፀገም። ነዚኡ ወለድና ዓይነ ስውር ንዝኾነ ልበ ብርሃን ይብልዎ። እቲ ብርሃን ኣሎ እዩ ኦረዲ። እቲ ብርሃን ኣብ ልቢ እዩ። እቲ ብርሃን ኣብ ሕልና እዩ። እቲ እዝኒ እውን ኣብ ሕልና እዩ። ሕልንኡ ዝተሰንከለ ሰብ ክህሉ ከሎ ናብ ባዕሉ ክርኢ ይኽእል። ኣነ ዝዛረቦ እንዳቆመለ እዩ ዝውዕል። እቲ ናተይ ናይ ቃልሲ ዳይሬክሽን ኣይርእዮን። ኣብኡ ዝኒሄው ሙሰኛታት ግን እንታይ እዮም ዝገብሩ ይመስለኩም? እዚኣ ክብለኩም እሞ ክንውድእ። እቲ ሙሰኛ ዝኾነ ዓድና ከውድቕ ዝኽእል፣ ዓድና ንበላዒ ክህብ ዝኽእል ስራሕ እናሰርሐ እናሰርሐ ይፀንሕ እሞ ከይትሕዞ ምስቲ በላዒ እዩ ዝሓብር። በላዒኻ ኮይኑ እዩ ዝመፅእ። ካብ ውሽጢ ይበልዓካ። ካብ ውሽጢ ይበልዓካ። ርኢኹሞም ዶ ሕዚ እቶም ዓድዋ ኮይኖም ኣብ ዓድዋ መሪሕነት ተባሂሎም ተሸይሞም ዝኒሄው ብይቅርታ ዝተቐመጡ እዮም። ኣተሓሳስቦም እንታይ እዩ ነይሩ? ብልፅግና። ኣተሓሳስቦም እንታይ እዩ ነይሩ? ስምረት። ኣነ ኣይኮንኩን ዝብሎም ባዕሎም ተቃለስሉ እዩ። በዓል ሃበኒ እዮም በዓል ጌታቸው ረዳ ምስ ጌታቸው ረዳ ኮይኖም እስካዕ ናይ መጨረሻ ሕቕታ ተቃሊሶምና። ማእኸላይ ኮሚቴ ኮይኖም ወይ ዓበይቲ ላዕለዎት ኣመራርሓ ናይቲ ውድብ ተባሂሎም ተቐመጡ እዮም። ሃይለ ኣይኮንኩን ናይ ውድብ ኣመራርሓ። ሃይለ ህዝበይ ከይብልዓኒ ዝቃለስ እየ። ኣብቲ ውድብ ግን ላዕለዋይ ኣመራርሓ ተባሂሎም ናይ ዞባ ኮሚቴ ተባሂሎም ተቐመጡ ሰባት እስካብ 11 ሰዓትን 59 ደቂቃን ተቃሊሶማ ንሕወሓት ምስ ጌታቸው ኮይኑ። ደሓር ኩነታት ርኢ የቢሎም በቃ እምበኣር ኢሎም ወፂኦም እውን ነይሮም እዮም ኦረዲ። ወፂኦም ክብል ከለኹስ ካብቲ መሪሕነት ርሕቕ ኢሎም ነይሮም። ይቅርታ ትብሉ ፀገም የለን፣ ይቅርታ በሉ፣ ናይ ይቅርታ ዕድል ክንበኩም ኢና ምስ ተባሃለ ይቅርታ ኢሎም ኣትዮም፣ በሉ ብዲሞሽን ውረዱ ተባሂሎም ካብ ዞባ ናብ ምክትል ናይ ወረዳ ምክትል ናይ ከተማ ዝወረዱ ሰባት እዮም ሕዚ ተጠርኒፎም። ሸላኹ ዶ ተፈጢራ እኒሃን በታ ሸላኹ ገይሮም እንዳሸርሸርዋ ደም እንዳሰተዩ ይኸዱ ኣለዉ ማለት እዩ። እዚ ይገብሩ። ነዚኦም ኢና ንቃለስ ዘለና። እቲ ተንኮል ተረዲእና ኢና ንቃለስ ዘለና። ኪዱ ኢልና ፅቡቕነቱ ሕዚ ጉጅለ መዲቦም ኣለዉ። ከምቲ ቀዳማይ ዝበልኩም ከካብ ካብ ፖሊስ፣ ካብ ከተማ ልምዓትን ኮንስትራክሽንን፣ ካብ መሬት፣ ካብ ፀረ ሙስና፣ ካብ ዓቃቢ ሕጊ፣ ካብ ፍትሒ፣ ሶሪ፣ ካብ ፍትሒ፣ ካብ ኦዲት ገለ ዝበሃሉ እዮም ከይዶም ዘለዉ። ገሊኦም ንኣብነት ናይ ፀረ ሙስናን ኦዲትን ይመስለኒ ጀሚሮም ክኾኑ እዮም። ዘይጀመሩ ኣለዉ። እንታይ እዮም ሒዞም ክመፁ ክንሪኦም ኢና። ክንደየናይ ዝኣክል ሓደጋ ምዃኑ ግን ረኣይዎ። ኩሎም ሰሰለስተ፣ ሽዱሽተ ቢሮ ሰሰለስተ ሰብ መዲቦም ኣለዉ። ሰለስተ ሚኒማም፣ ሰለስተ እስካብ ኣርባዕተ። ስለዚ 20 ገለን፣ እስካብ 24 ሰብ ተመዲቡ ኣሎ ማለት እዩ። እስካብ 24 ክበፅሕ ዝኽእሉ ኩሎም ኣርባዕተ ኣርባዕተ ተመዲቦም። ሰለስተ እንተኮይኖም ከዓ ካብ 18 እስካብ 24 ሰብ ዝተመደበሉ እዩ። ሕዚ ክንደየናይ ዝኣክል ናይ ዓድዋ ሓደጋ ከም ዝነበረ ራእዩ። ሃይለ እዚኣ ስለ ዘልዓልኩ እኮ ዋጭዋጭ ኢሎምኒ እዮም ባይዘወይ። ዋጭዋጭ ኢሎምኒ ጥራሕ ከይሩ ፀርፊ ኣብዚ ዝነበረ ጉዳጉድ እዩ። ብርግፅ እቶም ዝወረሩ ሸውዓተ ሸሞንተ መሬት ዝወረረ ሓንቲ መሬት ሸይጡ ሸውዓተ ትሪፉ ናይ ሓንቲ መሬት ሽይጣት ገይሩ ብሶሻል ሚድያ እንተፅረፈኒ ጋህታፍ ወዲ ጋህታፍ ሕዚ እውን ከይዶም ኣለዉ፣ ሪኦም ኣለኹ። መን ናብ መን እንዳተፀግዐ ከም ዝነበረ ይሪኦም ኣለኹ። እቲ ኩነታት ግን ጠንካራ እዩ ኢሎም መንግስቲ ትግራይ ኣሚኑሉስ 18 እስካብ 24 ዝበፅሑ ሰባት ዝመደበሉ እዩ። ሰለስተ ዙር መፅናዕቲ ክገብሩ እናተባሃሉ ዝኸዱሉ እዩ። እቲ ሓደ ኮሚቴ ፕሬዚዳንት ባዕሉ ተፀዋዕነቱ ናብ ፕሬዚዳንት ዝኾነ ኮሚቴ በሪሁ ዝመርሖ ዝኸደሉ እዩ። ሓስየ ድየ ሃይለ? ተጋግየ ድየ እዛ ሚድያ? ህዝባውነታ ከጠራጥር ዝኽእል ነገር የለን ኣብዚ። የለን። ህዝባውነት ናይ ሚድያና ብተግባር ዘረጋገፅናዮ እዩ። ኦኬ፣ ስለዚ ትዋጭዋጭ ናብ ምድግጋፍ እንተንቕይሮ ነርና፣ እንደ ደደቢት ተትድግፍዋ ነርኩም፣ ኪዱ ቀፅሉ እቲ ትገብርዎ ዘለኹም እንተትብሉ፣ ዓድዋ ጥራሕ ኣይኮነን። ዓድዋ እንተተስተኻኺሉ ኣብ ካሊእ ዘሎ ቀጥታ እዩ ዝስተኻኸል። እዚኣ ንክትኮነልና ኢና ሓግዙና እንዶ፣ ደግፉ እንዶ፣ እንተነኣሰ ብሓሳብ፣ ገንዘብ ዝሕግዝ ብገንዘብ ይሓግዝ፣ ብሓሳብ ዝድግፍ ብሓሳብ ዝሕግዝ ብሓሳብ ይሓግዝ ኢልና። መንግስቲ ትግራይ ኣሚኑሉ ሕዚ መዲቡ ኣሎ። የቕንዮም እንኳዕ መደቡ። ሒዞማ ዝወፁ ከዓ ክንርኢ ኢና። እዚ እዩ እቲ ዋና። እቶም ዘይቃለሱ ዝነበሩ በዓል ይትባረክ እውን፣ እቶም ኣብ ተቃውሞ ዝነበሩ ጥራሕ ተይኮነስ፣ ይትባረክ ኣብታ ናይ 8 ወርሒ እውን ሕሙኒ ኢሉ ደቂሱ ነይሩ። ኩናት ትመፀላ ምስ ተባሃለ ሕሙኒ ኢሉ ደቂሱ ኣብ እንዳ ስውኡ ይውዕል ነይሩ። ሕዚ ኩናት ትመፀላ ዶ ትበሃል ኣላ፣ ደቂሱ ኣሎ። ስቕ ኢለ ዝቕልድ ዘለኹ ይመስለኩም። ይትባረክ ዝበሃል ወዲ ናይ ህወሓት ቤት ፅሕፈት ሓላፊ ናይ ከተማ ዓድዋ ልክዕ ከምታ 2013 ኩናት ክትመፅእ ከላ ዝገበራ ሕሙኒ ኢሉ ደቂሱ ኣሎ። ሕዚ ደቂሱ ኣሎ፣ ኩናት ትመፅእ ስለ ዘላ። ተኣምር እኮ እዩ። በቃ ከመይ ገሮም ይላገፁላ ከም ዘለዉ ነዛ ውድብ ራእይ። እዚ እዩ እቲ ዘሕመኒ። ኣነ ናይቲ ውድብ ኣመራርሓ ስለ ዝኾንኩ ኣይኮነን። ኣይተርፍን። ዋን ደይ እንድሕር ከምኡ እንዳበለ ስቕ ኢሉ እንዳሓመቐ ዝኸድ እንተኮይኑ ቃልሲ ቃልሲ ክንደይ ዓመት ከይንነብር። ኣቲኻ ፖለቲካዊ ቃልሲ ጌርካ ህዝብኻ ምምራሕ፣ ፀገም ህዝብኻ ምፍታሕ ናይ ግድን እዩ። ንእከለ ንእከለ ተባሂሉ ተመሪፁ ተዋህቦም ኣይኮኑን። ከምኡ ኢሎም እንተቐፂሎም ግን ቃልስና ናብ ካሊእ ደረጃ ክነሰጋግር ኢና። እንተዓርዮም ግን እንዳደገፍናዮም ክንዘልቕ ኢና። ትርእይዎ ዘለኹም እቶም ነቶም ተቓለስቲ ዝበልዕዎምስ እቶም ኣብቲ ቃልሲ እዋን ሕሙና ኢሎም ኣታሊሎም ዝደቀሱ እንዳስዋ ዝውዕሉ እነዉ። ኤግዛክትሊ 2013 ዝገበርዋ ሕዚ ዝገብርዋ ዘለዉ በዓል ይትባረክ ራእዮ። ሕሙኒ ኢሉ ከይዱ ናብ ማጨለት ናብ ቤተክርስትያን ድዩ ይመላለስ ኣሎ። ብቐዳማይ እኮ ይካታዕ ነይሩ ንተስፋይ ከባርር። ብቐዳማይ እዘን ትሽዓተ ክፋል ክንሰርሕ ከለና ይካታዕ ነይሩ፣ ይማጎት ነይሩ። ካብቶም ኣነ እየ ከንቲባ ዝኸውን ዝበሉ ሓደ እዩ። ንሃበኒዮም እዮም ልኢኾም እቶም ኮሚቴ። ሃበኒዮም ያው ምኽትል ስለ ዝነበረ እቲኣን እቲኣን ገይሩ ኣሽነኽሪኹ ነታ ስልጣን እዩ ተጓዩ፣ ግን ፋሕ ኢላቶ። ሽሻይ እውን ንዑ እዩ ልኢኹ። ሽሻይ ግርማይ ንዑ እዩ ልኢኹ ንሃበኒዮም። ይትባረክ ግን ኣነ እየ ናይ ቤት ምኽሪ ኣባል እሞ ኣነ እየ ዝኾን ኢሉ መጒቱ እዩ። ኣነ መረዳእታ ኣለኒ። ኣነ እየ ዝኾን ኢሉ መጒቱ እዩ። ዘይኮነ ክተርፍ ከሎ እታ ስልጣን ከም ዘይረኽባ ምስ ፈለጠ እሞ ከዓ ኩናት ትመፀላ ትበሃል ስለ ዘላ ከምታ ቀደሙ ኩናት ክትመፅእ ከላ ሕሙኒ ኢሉ ደቂሱ ኣብ እንዳስዋ ምውዓል ስለ ዝኾነ እታ ስርሑ ነዚኣ ጀሚርዋ ኣሎ ሕዚ። ኣነ ዝሓመመ ሰብ ኣይሓመመን በሎ ኣይኮነን ዘለኹ። ከመይ ዝበለ ኮኢንሲደንስ ክኾን ከሎ እዩ 2013 ኩናት ኣብ ዝመፀትላ ሰሙን ዝሓመመ፣ ሕዚ እውን ኩናት ትመፀላ መኸተ ክበሃል ከሎ ዝሓመመ እሞ እና ተቓላሳይ ኮይኑ ትኾም ዝበለ ኣልዋይ ተቓላሳይ መሲሉ ተቓለስቲ ክበልዕ ክምኩር ከሎ ኣይሕመኩምን? ህወሓታዊ ስለ ዝኾንኩ ኣይኮንኩን ኣነ። ናይ ህወሓት ኣመራርሓ ወይ ኣባል ስለ ዝኾንኩ ኣይኮነን። ኣይኮነን። ከምዚ ዝበለ ትግራዋይ ግን፣ ሞላጫ ትግራዋይ ግን ብናይ መን ደም ክነብር? እቶም እስካብ 11 ሰዓትን 59 ደቂቓን ንህወሓት፣ ህወሓት ትበሃል ዕሱብ ጉጅለ፣ ዝደኽደኸ ጉጅለ፣ ዝበስበሰ ጉጅለ እንዳበሉ ከም በዓል ጌታቸው፣ ልክዕ እታ ጌታቸው ዝብላ ዝነበረ ዝብሉ ዝነበሩ ማለት ምስ ሰለሙን መዓሾ ኮይኖም ኣብታ ዞባ ዝሕምሱ ዝነበሩ በዓል ሃበኒዮም፣ በዓል ጌታሁን ገዳ፣ እዚኣቶም ተወዲቦም ከንቲባ ከባርሩ ከለዉ፣ እቲ ከንቲባ ንፁህ እዩ ንፁህን ኣይበልኩን። እስካዕ ሕዚ ናብ ህዝቢ ይውረድ እየ ኢለ ኣይበልኩን እየ። ኦኬ፣ ንፁህ እዩ ኣይበልኩ፣ ሕማቕ እዩ ኣይበልኩ፣ ናብ ህዝቢ ይውረድ እየ ኢለ። ናብ ህዝቢ ይውረድ ንዝበለ ሚድያ ተኣኪቦም ነቲ ሚድያ ክወቕስዎ ከለዉ፣ እወ ደደቢት ሚድያ በቃ ፀረ ህወሓት ኮይኑ ገለመለ ትብል ዝነበርካ፣ ሕዚ ደኣ እሞ ህወሓት እንታይ ክትገብር እያ? 18 ሰብ እስካብ 24 ሰብ መዲባትሉ። ሃይለ ደኣ ኣዚዘያ? ኣነ ኣይኮንኩን ኣዚዘዮም መቸም። ኣነ ይልምኖም እየ ነይረ ንህወሓት እውን። ግደፉ፣ ክበልዕኹም እዮም። በላዕቲ ሰብ እዮም እዚኦም። ንህወሓት ክበልዕዋ ቅርጥምጥም ከብልዋሲ ተቓሊሶም እዮም። ኣሕዲግናዮም ምንጭቕ ኣቢልና ካብ ኣፍ ሓርገፅ ኢና ኣውፂናያ ምስ ህዝብና ተቓሊስና። ምስ ህዝቢ ትግራይ ተቓሊስና ካብ ኣፍ ሓርገፅ ዘውፃና ኢና። ንጃህራ ኣይኮነን፣ እታ ውድብ ኣድሒንናያ ኢና። ክነድሕና ስለ ዝደለና ኢና ኣድሒንናያ። ተገዲድና ኣይኮንና፣ ማንም ኣገዲድና ኣይኮነን፣ ማንም ከፊልና ኣይኮነን። ክነድሕና ስለ ዘለና ኣድሒንናያ። ክትድሕን ኣለዋ እቲ ህዝቢ ክተውፅእ እንተኮይና። ከምኡ ጌርካ ክተውፅኣ ከለኻ ተመሊሳ ናብኡ ንክትኣቱ ትፅዕር። ከም ዝበሉ ሰባት ኣብ ክንዲ ምቕፃዕ ነዚኦም ቦታ እናሃበት ክትፅዕር ከላ ይሕዝን። ስለዚ ንሕና ድጋፍ ዝግባኣና ዋላቱ ደጋፊ ናይ ውድብ እየ ዝብል ብዙሕ ሰብ ይፀርፈና ነይሩ። ሓደ ኣብዚ ዝኾነ I think ሽሙ ከጋገ ይደልን ኣብ ዩቱብ ዝከታተለና ኣባልና ዝነበረ ወፂኦ ኣለኹ ንእከለ ትበሃል ሹማ ስለ ዘልዓልካያ ወፂኦ ኣለኹ ኢሉ ዝወፀ ሰብ ነይሩ። ሕጂ ተመሊሱ ክኾን ተስፋ ይገብር። ባዕሉ እቲ ቤት ፅሕፈት ፀገሙ ኣሚኑ ትኽክል እዩ። ንሕና ፀገም ነይሩና ኣብ ርድኢት ደደቢት ዘውፅኦ እንደውም እቶም ሒዞም ዝመፁ ሪፖርት ሒዞም ዝመፁ ዝበልዎ ክነግረኩም። ደደቢት ሚድያ 10 ፐርሰንት እውን ኣይሕለፈን ገና እዩ። ናይ ዓድዋ ካብቲ ደደቢት ዘሕልፎ ኣማኢት ዕፅፍታት እዩ ኮይኑ ረኺብናዮ። ጉዳጉዲ መንግስቲ ዝኾነ ነገር ደኣ ግበር ምስ በሉ እዞም ናይ ደሓር ኮሚቴ ሕዚ ታይ ገይሩ ኣሎ መንግስቲ? በሉ እምበኣር ብሓደ ብክልተ ሰብ ኣይኾንን። ተነኣሰ ሰለስተ እስካዕ ኣርባዕተ ሰብ ካብ ሕድሕድ መድቡ በብሕድሕድኩም በብግዜኹም እንዳኸድኩም ኣፅንዕወን ይተኣረም ይብሉ ኣሎ። ሕዚ ናይ ባዕሎም ሰብ እንዳእተዉ ኣብቶም ዝፅንዑ ከምዚ ዓይነት ምንቅስቃስ ከም ዘለዉ ይከታተል ኣለኹ እየ። ይከታተል ኣለኹ። ከመይ ገይሮም ከበላሽውዋ እታ ሪፖርት ይኸዱ ከም ዘለዉ ይከታተል ኣለኹ። I hope ኣይትዋረዱን። ልክዕ ፀረ ሙስና ከፅንዕ ከሎ ልክዕ ምስ ፀረ ሙስና ጎና ጎኒ ከይድና ክነፅንዕ ኢና። መሰል ስለ ዝኾነ፣ ግዴታ እውን ስለ ዝኾነ፣ መሰልን ግዴታን ናይ ሚድያ እዩ። መሰልና እዩ ክነፅንዕ፣ ግዴታና እውን እዩ። ነፅንዕ ኣለና። ናይ ፀረ ሙስና በዚ ጎና ጎኒ ናይ ካልኦት ናይ መሬት ናይ ከተማ ልምዓትን ኮንስትራክሽንን ናይ ፍትሒ ጎና ጎንኹም ነፅንዕ ኣለና። ንምንታይ መሲልኩም? እቲ ህዝቢ ክድሕን ኣለዎ። ከምዚ ኢልና ቅርንፉድ ኢልና ኣብዚ ሰላም ዝኾነ ዓዲ እንዳነበርና ተዝናኒና ዘይንነብረሉ ተኽኽ ንብለሉ ዓድና ቀይርና ንሕለፍ ዝብል ህልኽ ስለ ዘለና ያ ክንገብር ኢና። ጎና ጎኒ ክነፅንዕ ኢና። ንመትሓዚ ዝኾነኩም ብፀረ ሙስና ተታሒዞም ተኸሶም ነይሮም እዮም። ዘይተፈረደ ውሳነ ዘይዓረፈሉ ክሲ ኣለዎ ሽሻይ ግርማይ ባዕሉ። ከተማ ገጠር ዓድዋ እንዳመሓደረ ኣብ ዝነበረሉ ክሲ ኣለዎ ናይ ፀረ ሙስና። መሬት ክንደይ መሬት እየን ኣትየን ዝበልወን፣ ክንደይ መሬት እየን ኣብ ሕጊ ኣትየን ዝነበራ፣ ብሙስና ተኸሲሱለን ዝነበረ ኣድበስቢስኩመን ከይድኩም። እዚአን እውን ክመፃ ኣለወን፣ ክፅናዕ ኣለዎ። ስለዚ እዚ ጌርና ክንከድ ከለና እዚ ሚድያ እዚ ህልኽ እዩ፣ ትኽክል እዩ። ህልኽ ህዝብና ናይ ምድሓን ህልኽ ወኒ ቃልሲ እዩ ንቕድሚት ዘሰንድረና ዘሎ እምበር ኣብ ልዕሌና ዝበፅሐን ኣብ ክንዲ ድጋፍ ኣብ ልዕሌና ዝበፅሕ ጠቐነ ፅቡቕ ኣይኮነን። ግን ንድሕሪት ኣይመልሰናን። ይገርመኩም፣ ስረ እንዳዕጠቐና፣ ድርብ ስረ እንዳዕጠቐና እዩ ዝኸድ። ኣይትመክሩ ከምኡ ዝበለ። ህዝብና ነድሕን፣ እቲ ቁኑዕ ምሕደራ ነቲ ህዝብና እውን ናይ ግድን ክመፅእ ከሉና የማነ ፀጋም ክንፅዕር እዩ ዘለና ዝብል እምነት እዩ ዘለኒ።